Hey ሽኮሪናታት, welcome back to ሽኮሪና ብሓቢ። ከመይ ቀኒኹም ክቡራት ተዓዘብቲ ሽኮሪና ብሓቢ? ሎመዓልቲ ተመሊሰ ኣለኹ፣ ሓድሽ መደብ ኳ ኣዳልየልኩም ኣለኹ። ሎመዓልቲ መደብና ናይ ስኒ ክኸውን። ብዙሓት ሰባት ኣለኹም ትሓቱኒ ናይ ስነይ፣ ስንኺ ብጣዕሚ እዩ ጽቡቕ፣ እንታይ ኢኺ ትገብርሉ፣ ማራ እዩ ጻዕዳ፣ ብዙሕ ሕቶታት ኢኹም ትሓቱኒ። ርእይቶኹም የንብቦ እየ ኣብቲ ኮመንትስ። ብዙሓት ኣለኹም ትጽሕፉለይ ኣብ ኢንስታግራም ትሓቱኒ ኩሉ ግዜ። ሎመዓልቲ ኸ ናይ ስኒ ኣዳልየልኩም ኣለኹ ትሪትመንት። ናቹራል እዩ ኸዓ፣ ትፈልጡ ኢኹም ኩሉ ግዜ ናቹራል ነገራት እየ ዝገብር። እዚ ኸዓ ንስንኹም ከጥዕድወልኩም እዩ፣ ክሕግዘኩም እዩ ንስንኹም ጻዕዳ ክኸውን። ሕጂ ኣነ ስነይ ከምዚ ኣይተኣሰርክዎን፣ like እዚ ብፍጥረቶ እዩ እዚ ስኒ። ዓሌትና ኩሎም ስኖም ጽቡቅ እዩ፣ ኣቦይ ኣደይ ስኖም ጽቡቅ እዩ ኩሎም። So ብፍጥረቶ ኸዓ ጽቡቅ ስኒ ወፂኒ፣ ግን ማራ ኢኻ ድኻና ኸሎ። ትፈልጡኒ እንተኾንኩም ኣብ ኢንስታግራም ኩሉ ግዜ ናይ ጥዕና ነገራት ዛረበ፣ ጅም ካ ኩሉ ግዜ እየ ዝኸይድ። So ትፈልጥዎ ኢኹም እቲ ዝዝርግሖ ቪድዮታት ዝማገግብዎ ገለ። So ኣብኡ ሕጂ ትፈልጡ ኢኹም፣ like ማይ ኩሉ ግዜ ማይ እየ ዝሰቲ። ከምዚ ሽኮራዊ ነገራት ከምዚ ጁስ ድዩ፣ ቡን ድዩ፣ ሻሂ ብዙሕ ኮንኩ ኣይደፍእን እየ ኣብ ከምኡ ነገራት። ስለዚ ስነይ ኩሉ ግዜ ጻዕዳ እዩ ዝኸውን። ቢካዝ ኣይሰትን እየ ቡን። ቡን ኳ ማራ እዩ ዝጥልመልካ ንስንኻ፣ ይበጭዎ እዩ፣ ብጫ ኸውን እዩ፣ ይቀየር እዩ፣ ስንኻ ብጫ ይቀየር እዩ። ስለዚ ኣነ ብዙሕ ኮንኩ ናብ ቡን፣ ኩሉ ግዜ ቡን ኣይሰትን እየ። እቲ ስነይ ኸዓ ኩሉ ግዜ ትሪትመንት ይኣጥቦ እየ፣ ናቹራል ነገር። So ክርእየኩም እየ። ተስፋ ይገብር ትፈትዎ ትኾኑ እዚ ቪድዮ። ከይትርስዑ፣ ሓደሽቲ ተኾንኩም ኳ ከይትርስዑ ሰብስክራይብ ክትገብሩ፣ ኩሉ ኣነ ዝዝርግሖ ኳ ከይሓልፈኩም ሽኮሪናታት። እዚኣ መደወሊት ጥወቅዋ፣ ኩሉ ኣነ ዝዝርግሖ ከይሓልፈኩም። ይዝርግሐ ቪድዮታት ብዙሓት ኣለኹም ኳ ዘይትፈልጡ ዝዝርግሖ ዘለኹ ቪድዮታት። So ሳ ከይትርስዕዋ። ካልእ ክብለኩም ኳ ቴንክ ዩ ኳ ንኩላትኩም ሰብስክራይብ ትገብሩ ኣለኹም፣ እቲ ሞራል ትህቡኒ ዘለኹም ኣብ ርእይቶ ብጣዕሚ እየ ዘመስግነኩም። ኣብቲ ኮመንት ትጽሕፉ ዘለኹም ብጣዕሚ የመስግነኩም እየ። Thank you so much ክብለኩም ደሊ። ሎመዓልቲ ኻ ኣዳልየልኩም ኣለኹ እዚኣ መደብ። ተስፋ ይገብር ትፈትዎ ትኾኑ እዚ ቪድዮ። ከይትርስዑ ላይክ፣ ኮመንት፣ ሼር፣ ሰብስክራይብ ክትገብሩ፣ ካልእ ኻ ሼር ኻ ክትገብሩ፣ ሼር ግበርዎ። ኣለዉ ብዙሓት ሰባት ስኖም ዝብጩ ዘሎ፣ ብጫ ዝቅየር ዘሎ፣ ስኖም ሕማቕ ክኸውን ኣሎ። ነዚኦም ኣሕዋትና ንሓገዞም፣ ሼር ግበሩ። ኦኬ፣ ኦኬ። ሕጂ ንእታ ኣብዚኣ መደብ ይልፍልፍ ኣለኹ። I know ለፍላፊተ። ኦልራይት፣ ሕጂ ንእታ ኣብዚኣ መደብ። መጀመርያ ደስ ዝበለኩም ፍንጃል ድዩ፣ ኩባያ ድዩ፣ ሸሓኒ ድዩ ክትጥቀሙ ኢኹም። ነታ ኣስቤዛኹም ኣብኡ ጌርኩም ክዳውስዎ ተደሊኹም ደስ ዝበለኩም ክትጥቀሙ ኢኹም። ኣነ ፍንጃል ክጥቀም እየ። So you guys can use anything to mix and put in your treatment. I'm just using that right there. Okay, ቤኪንግ ሶዳ ኻ ክንጥቀም ኢና። ቤኪንግ ሶዳ ኣብ ዝኾነ ኣስቤዛ ትገዝእዎ ኣብቲ ናይ ቤኪንግ ኣይል ኣብኡ ኢኹም ትረኽብዎ። So we're gonna use baking soda as well, and you guys can find this anywhere, any supermarket. So the next ingredients we're gonna need is turmeric powder as well. ሕሩድ ኳ ክትጥቀሙ ኢኹም። ሕሩድ ናይ መግቢ ንገብረሉ ሕሩድ ኢኹም ክትጥቀሙ። እዚ ትፈልጡ ኢኹም፣ ኣብ ዝኾነ ህንዲ ዱካን ትረኽብዎ ኢኹም። ካልእ ኻ ንደሊ coconut oil. I'm using organic extra virgin coconut oil. እሱ ክትጥቀሙ ኢኹም። ነዚ ክትሰርሕዎ፣ ነዚ ናይ ስኒ መጸቢ ኮኮናት ኦይል ካ ክትደልዩ ኢኹም። ኦኬ፣ ሕጂ እንታይ ደሊ ኢኹም? ማንካ ናይ ፍንጃል ደላ ምሽ ኣለዋ፣ እተን ንእሽተይ ፍንጃል ናይ ቡን። ሓንቲ ማንካ ከምኣ ሕሩድ ትደልዩ ኢኹም፣ ሓንቲ ማንካ ከምኣ ኻ ቤኪንግ ሶዳ ክትደልዩ ኢኹም። So you're gonna need 1 teaspoon of baking soda and 1 teaspoon of turmeric, and you guys are gonna put that in any container that you want. ሓንቲ ማንካ ኻ፣ ዓባይ ማንካ ኻ ኮኮናት ኦይል ካ ክትደልዩ ኢኹም። So the next thing is you're gonna need a tablespoon of coconut oil, and then you guys are just gonna mix it together. ዘይቲ ናይ ኮኮናት ብጣዕሚ እዩ ዝሕግዝ ንስንና፣ ብዙሕ ቤነፊት ኣለዎ እዩ ንስንና። ዘይቲ ናይ ኮኮናት ሕጂ እንታይ ይገብር? ነቲ ዝመውት ዘሎ ስንና ከም ደይመውት ይሕግዘና እዩ። እቲ ካልእ ኻ እቲ ርስሓት ዘሎ፣ እቲ ባክቴርያ ዘሎ ኣብቲ ስንና የጽርየልና፣ ይቀትሎ። እቲ ካልእ ኻ ነቲ ስንና ቢልድ ኣፕ ኣሎ ምሽ፣ ፕላክ ቢልድ ኣፕ ትብልዎ። እቲ ፕላክ ቢልድ ኣፕ ሕጂ እቲ ርስሓት ዝእከብ ኣብቲ ስንና ንዑ ኻ ይቀትሎ። ቢልድ ኣፕ ከይገብር ኳ ይቀትለና እዩ። So ከምኡ ኮይነ እሱ ወሲኸሉ። ሕሩድ ኳ ብጣዕሚ ጽቡቅ ንስንና ኻ፣ ቢካዝ ኢንፍላሜሽን ተሎ ኣብ ስንና ከም ይሓብጥ ተኾይኑ ኩርምትና ንዕኡ የውርደልና እዩ። ቤኪንግ ሶዳ ኻ ንስንና ኻ የጥዕድወና። ኩሉ ግዜ ክትጥቀሙ የብልኩም ቤኪንግ ሶዳ፣ ግን ቤኪንግ ሶዳ ንስንና የጽርየልና እዩ። ኦኬ፣ ሕጂ ነቲ ቱትፔስት ኣብቲ ናይ ስንና መጠቢ ኣብኡ ክትገብርዎ ኢኹም። ኣነ ሕጂ ቁርብተይ ኣብዚሐዮ ኣለኹ፣ ግን ደሓን፣ ዝኾነ ነገር ኣይገብረናን እዩ። ጽቡቅ ጌርኩም ንስንኹም፣ ሙሉእ ስንኹም፣ ውሽጢ ድዩ ኣብ ቅድሚት ዘሎ ኣብ ውሽጢ ዘሎ ጽቡቅ ጌርኩም ክትፍሕፍሕዎ ኢኹም ን2 ደቂቅ፣ 2 ደቂቅ ክትፍሕፍሕዎ ኢኹም። So for 2 minutes, you're gonna brush your teeth with this toothpaste, and you're gonna brush it. You're gonna brush it for 2 minutes straight, and you guys are gonna brush all over. So like in the front part of your teeth and also in the back part of your teeth. So just scrub away. Don't scrub too hard. ተሪር ጌርኩም ኣይተፍሕፍሕዎ፣ ቀስ ኢልኩም ኣፍሕፍሕዎ። So do it gently, but don't do it too, too hard. But you're gonna brush your whole teeth. So coconut oil is very beneficial not only to our body, but it's also beneficial to our teeth. It helps kill harmful bacteria in our teeth. It helps prevent plaque buildup in our teeth, and also it helps with gum disease. It helps prevent it. It's really good for us. Turmeric is anti-inflammatory, that's why I used it. So it's good for people who have gingivitis, basically, and their gums swell. It helps with that. It brings down the inflammation. And baking soda helps clean your teeth and helps it be fresh and white, and it helps lighten it. So that's the reason why I also chose these ingredients. And they're all good for you. They're all natural, so you can't get any better than that. ኦኬ፣ እቲ 2 ደቂቅ እኳ ወዲእኹም እንታይ ክትገብሩ ኢኹም? ነቲ ኣብ ኣፍኩም ዘለኹም ጡፍ ክትብልዎ ኢኹም ኣብ ሲንክ። ሕጂ ኣነ እንታይ ክብለኩም ደሊ፣ ኣብ ሲንክ ጡፍ ኣትበልዎ፣ ኣብ ዝኾነ ቲሹ ተለኩም ኣብኡ ጡፍ ትብልዎ። So you guys are gonna spit out the paste. But what I would tell you guys to do is, instead of doing it in a sink, I would tell you guys to do it on a napkin. ዳሕራይ እንታይ ትገብሩ ኢኹም? ሓንቲ ማንካ ኮኮናት ዘይቲ ኸ ኣብ ኣፍኩም ጉጭ ጉጭ ክተብልዎ ኢኹም ን5 ደቂቅ። So for 5 minutes, you guys are gonna do oil pulling, and you're gonna use the coconut oil. You're gonna put it in your mouth, and you are going to use, like, pretty much pull, you know, basically as if it's mouthwash for 5 minutes. Do not swallow. So እንታይ ክብለኩም ደሊ፣ ነዚ ከይወሓጥክዎ፣ ክትውሕጥዎ የብልኩም። ክትውሕጥዎ የብልኩም። ጡፍ ክትብልዎ ኢኹም ነዚ ዘይቲ፣ ግን ን5 ደቂቅ ጉጭ ጉጭ ክተብልዎ ኢኹም ኣብ ኣፍኩም። እዚ ኦይል ፑሊንግ እዮም ዝብልዎ። ኩሉ እቲ ርስሓት ሕጂ ስሕብ ክብል እዩ ክወፅእ ምስቲ ዘይቲ። ሕጂ ኣብ ደስ ዝበለኩም ቲሹ ዘለኩም፣ ናፕኪን ዘለኩም ጡፍ ክትብልዎ ኢኹም። So you guys, after 5 minutes, you guys are gonna spit it out. And I would tell you guys to do it on a paper towel 'cause you don't wanna do that into your sink. ዳሕራይ እንታይ ትገብሩ ኢኹም? ደስ ዝበለኩም ኣብ ገዛኹም ዘሎ ኮልጌት ካ ክትኣጥብዎ ኢኹም ስንኹም ብኡ ጌርኩም ካ። So what you're gonna do is whatever toothpaste that you have, regular toothpaste, it can be Sensodyne, Colgate, Total, whatever it is, you guys are gonna brush your teeth also with that. This is the last step that you're gonna do. እዚኣ እታ መጨረሽታ ስቴፕ እያ። ብኮልጌት ድዩ ሰንሰዳይን ድዩ ደስ ዝበለኩም ኣብ ገዛኹም ዘሎ ኮልጌት ብኡ ጌርኩም ክትኣጥብዎ ኢኹም ስንኹም። እዚኣ መጨረሽታ እያ። This is the last step. And after that, you guys are gonna wash your teeth out and with water. ጉጭ ክትብልዎ ኢኹም፣ ጡፍ ክትብልዎ ኢኹም ኣብቲ ሲንኩም፣ እዚ ሳምና ናይ ኮልጌት፣ ዳሕራይ ማይ ጌርኩም ጡፍ ክትብልዎ ኢኹም። ኮልጌት ገይረ ወዲአ ኣለኹ። So I just finished washing my teeth with Sensodyne, Colgate. You guys can use whatever you want, Colgate, Sensodyne, it doesn't really matter. Again, I used Sensodyne. But I just finished washing my teeth, brushing my teeth with, you know, regular toothpaste. So ሕጂ ወዲአ ኣለኹ፣ ክርእየኩም እዚ ስነይ ሕጂ። So this is what my teeth looks like now. I definitely will tell you that my teeth are like super, super clean. Like, it feels really, really clean. I think it was because of the oil pulling. ስነይ ማራ ፍሬሽ ኮይኑ ኣሎ። ብጣዕሚ like ከምዚ ዝጠረየ ከምኡ እዩ ጥዕም። Like the ስነይ just, you know, ምስ ተፀረየ ዝኾነ ነገር ምስ ስንኻ ምናዳ like ፅቡቅ ጌርካ ደንቲስት ኬድካ፣ ዶክተር ኬድካ ስንኻ ተኣፂብካ ምሽ ትመፅእ፣ ዳርጋ ከምኡ እዩ እዚ ትሪትመንት። Like ስነይ ሕጂ like ማራ እዩ ፅሩይ ዘሎ። Like ኣፈይ፣ I don't know ከመይ ገይረ ክብለኩም፣ ከመይ ገይረ ክልግፀልኩም፣ እቲ ዝስምዐኒ ዘሎ ነገር ክነግረኩም። ብጣዕሚ ስነይ ፅቡቅ ኮይኑ ኣሎ፣ ብጣዕሚ ፈትዮ ኣለኹ። So this is what my teeth looks like. ሕጂ ከምዚ እዩ ዝመስል ዘሎ ስነይ። ኦኬ ሽኮራታት፣ ሕጂ ወዲአ ኣለኹ መደበይ። ተስፋ ይገብር ትፈትዎ ትኾኑ እዚ ቪድዮ። ከይትርስዑ ላይክ፣ ኮመንት፣ ሼር and ሰብስክራይብ ክትገብሩ። ካልእ ኻ ዝኾነ ሕቶታት ኣለኩም ካ ኣብ ኮመንት ፀሓፉለይ። ኩሉ እቲ ርእይቶኹም ካ ብጣዕሚ እየ ዝመስግኖ። ብዙሓት ኣለኹም ሰባት ርእይቶ ትህቡኒ ዘለኹም፣ ቪድዮ ካ ዝሰርሐልኩም ዘለኹ። So ዘለኩም ዝኾነ ነገር ትደልዮ ተደለኹም ቪድዮታት ክትርእዩ፣ ብዙሓት ኣለኹም፣ ናይ ማዳ ድዩ ናይ ሜክኣፕ፣ ብዙሓት ኢኹም ትሓቱኒ ዘለኹም። ኣብ ሰዓቱ ካ ክገብረልኩም እየ ቪድዮ። ብጣዕሚ ካ ኣመስግነኩም ንኩላትኩም። ትኸታተሉ ዘለኹም ኣብ ኩሉ ኩርናዓት ዓለም ብጣዕሚ እየ ዘመስግነኩም። ኣብ ኢንስታግራም ሓቲተኩም ነይረ ኣበይ ኣለኹም፣ ኩላትኩም ንዓይ ፋሎ ትገብሩኒ ኣበይ ዓድታት ኢኹም ዘለኹም። ብጣዕሚ ተገሪመ እየ። ብዙሓት ኢኹም ዘለኹም ኣብ ዘይሓሰብክዎ ዓድታት ዘለኹም ከ ኣለኹም። ሶ ብጣዕሚ እየ ዘመስግነኩም፣ ስፖርት ትገብሩ ዘለኹም ብጣዕሚ እየ ዘመስግነኩም። ቴንክ ዩ ክብለኩም ደሊ። እዚኣ ኸ እዚኣ ናይ ስኒ ትሪትመንት ኸ ክሕግዘኩም። ኣነ ሕጂ ኩሉ ግዜ እየ ዝገብራ፣ ብጣዕሚ እየ ትፈትዋ። ግን ክብለኩም ኣብ ሰሙን ሓንሳብ ክልተ ግዜ ኣብ ሰሙን ኢኹም ትገብርዋ። መዓልቲ መዓልቲ ክትገብርዋ የብልኩም፣ ስንኹም ከይቆስል። እቲ ቤኪንግ ሶዳ ብርቱዕ እዩ። ስለዚ ስንኹም ከይቆስል ዳሕራይ ሓመን ክእለትና ኮይና ኢና ኢልኩም ንዓይ ከይትሓምዩኒ። ኣብ ሰሙን ክልተ ግዜ፣ ሓንሳብ ኦር ክልተ ግዜ። ሶ ሓደ ኦር ክልተ ግዜ ኢኹም ትጥቀሙላ እዚኣ ትሪትመንት፣ ካብኡ ክበዝሕ የብሉን። So don't use it any more than one or two times a week, okay? And yeah, I hope it works for you guys. Thank you for watching my video. If you have any comments and you want to ask me any questions, please down below, comment down below whatever you have to ask me. And thank you for watching my video, and for everybody who's supporting me all over, I really appreciate it. Thank you so much. ኣብዚ ቀረባ እዋን ኳ ክዝርግሕ ቪድዮ። ሰሰናዩ ንኩላትኩም። ቻው ሽኮሪናታት። Bye guys.